واو كطعم مقرتها نقركنا يكلني أزيها الطعم شورما يعني لو ما عندي سريحة سلام مسخن دلو نجاح صالحة لو ما عندي ذلك المزيد اللي ما بنايت حن سجاجيرة طعم شورما سريحة له أزيا مقرتها نقل مليان بقى نقركنا يكلني إن شاء الله كتبتوا بدحري غطها بلها حتى زبالة تراميسو سريحة له استخا مقرتان حبران بقى نقركنا يكلني بالطعمي مكرتي بزيادة هاني نفس صراحة خبلكني مالتي يلا كم تقول لك يزدبلو سبسكرايب كبر علي كومنت تصحف علي channelي درجة كل عامت قالوا خين الله بزح سبسكرايب يبلين بزح فيديو يبلين حجي كور الجميلة زلخو كن نسخات كاني سبسكرايب يركنا تابعنا مالتي channelي كا قرب أبي كتب لي بزحوكا 10 إسرا شح أتوانا يبلكني جن كمتي نا يوتيوب داير بهالجن شح سبسكرايب تبتحكنا لي ثانك يو بقى خاون لعلي ولا حنت عيدليني مالتي أبز حجي خمسي هتريوت أنا حكن قلت شغورتي قلت تتقيم له مالتي اتشغورت هاني دقيق غير عي متركون ما أكلاي غير مثيرة زيت خام تندليو عقن زيت تتقيمنا بدحري قرب كله مسبلة أبسي 350 جرام سجا تتقيم له أتي تحن سجا هم ستريو دلخن لقب سلازبل تبو غير خحورية جيزة قرب وسيدلي فيديو قرب نا أرد كي تيو مالتي كينو حكن مانتان بدحريو تبو غير اتي سجا مسح بركو فتحت مسبركو تحراي حانت مان كان فرقان تخون صعدا شغورتن جنجبل تتقيم له نعا قرب أتحبابر مسبركو هاني حانت مان كان فرقان سالسا تتقيم له السالسا قرب يحكب للي بستتقيمه كوميدارة قالوا لحانت سلازيتك حانت مان كان فرقان حفي سالسا تتقيم له مالتي نعاها حبر مسبركو هابز حجيك أمامات كقبري أمام كمتي تفلطو شوعات أمام تلكن نساتراي كتقبر على تخلاخن ويد ما زينا شورما أمام تلكن كاتبو انت زي لكن كم زناتي ألا نندقن الزكاة آمي خدك أمسل زدلخو أبزي تشلي تتقيم له بدحري تسألين بربرة تتقيم له مالتي بدحري خابزي أبزار تتقيم له مالتي قرب جو جيره كتحبابري قرب حوي خسع دوغا خاخ تنحي بدحري ابزي تتفعل علي حبري بابريكا لني بابريكا اخدقم والهانت نجر قال ابزي ايدقمني بابريكا هافت يا اخلاق وردي يخنو بلخلنا اتم بابريكا اتولني مالتيو دحري ابزي تشزالن هاني ازي تشسكا كم دليت كنت دليهن ز عينت كتقامات خلا انت دليهن كا خال عينت تشز كتقامات خلا يخن مالتيو سئلي كريكني فتل علي دليت كن عينت تشز كتقامات خلا يخن انا اذا كتقامي مالتيو انت دليهن دخان عينت فرماجو تطوالو تخلا تدليل لها او خلو خسرحو تخلا يخن بدحريو قربتي حوي مسوقعتا بحانسا كانت حبابورينا تدأتنا يوشيز مالتي كم زي أجيرت حبابرا بلا قرب دقايق كتنحايه بدحريو خور دعي مالتي حبرا رأيها بك أخذ صبق معت كوينة دس كتب لك معت دحري زي قرب دايك ساعة زحل كتب بيعي أقاد أعمل زي قرب هو خيلاس لزلهو بزح سقع دزحل هاي تبين ينبر لحد فرق ساعات قالت تقديشنا يوخ ساعة دزحل كاد صبق ينيرو مالتي بدحريو تا نسرح الله تأسا دخونا باتر ወይ ዘይትኻ ልኸይነ ብላ ማለት እዩ ኣነ ባተር ልኸይ ኣለኹ ድሕራይ እዚ ብሬድ ኩሉ ግዜ ዘርእየክን ናይ ቶርቴላ ንዕኤ ክጥቀም ኣነ ኣብዚ ሕጂ ንድሕን ደሊኽን ዝኾነ ዓይነት ክትእትዋሉ ትኽእላ ኢኽን ማለት እዩ ቬጅቴብል ዝኾነ ዓይነት ክትእትዋሉ ትኽእላ ኢኽን ማለት እዩ ኣነ ኣብኣ ከለኹ እየ ክሰርሓ ብዝያዳ ከምዚ ኣነ ዝሰርሓ ደለኹ ጌርክን ተጥዒምክና ብጣዕሚ ክጥዕም ማዕትያ ድሕራይ ዓቐኑ ንዕኡ ዝኣክል እዩ ዝበልናዮ ካብቲ ጥሑን ስጋ ዘዳለናዮ ጌርና ውሽጢ ብጫፍ ናይ ክልተ ወገን ከይዓፀና ማለት እዩ ኖርማል ትኽጌርና ጽቡቅ ጌርና እንዳስጠምና እንዳሰሓምና ንጥምጥሞ ማለት እዩ ከምዚ ኣነ ድጥምጥሞ ደለኹ
እንተደሊኻ ናብዚ ሰላጣ ክትእትዋሉ ትኽእላ ድንሽ ጠቢስክን ክትገብራሉ ትኽእላ ኢኽን ወይ ድማ እቲ ፋርማጆ ድዩ ወይ ድማ ቺዝ ኣነ ዘእትኽሉ ኣብ ላዕሊኡ ጌርክን ክትጥምጥሞ ትኽእላ ኢኽን ኣነ ግን ብሓንሳእ ኩሉ ገይረዮ ማለት እዩ ተዘየለኻ ኩልኽን ዝናተይ ንዓ ጥራይ ትጥቀማ ድሓራይ ሳላጣ ብጎኒ ጌርክን ክትምገቦ ትኽእላ ኢኽን ማለት እዩ ሕጂ ንኩለን ከምዚኣ ገይረ ክጥምጥመን እየ ማለት እዩ እዚ ቪድዮ ስለ ዝቐድሕ ደለኹ ቁርብ ዱንጊ ይብለካ እምበር ሽዑ ንሽዑን ስራሕ ኣቢልካ ንሕንደይ ትቐድሕ ኮንካ ቀልጢፋ እያ በቃ 15 ደቂቃ ዶ ክብላ ቀልጢፋ እያ በቃ ትስራሕ ብዙሕ ግዜ ኣይትወስድን እያ ማለት እዩ ብዝያዳ ከምዚ ድኽም ኢልና ካብ ስራሕ ተመፂና ወይ ድማ ሓንሳ ስልቹ ብለካኒ መግቢ ክሰርሕ ቁልጡፍ ነገር ከምዚኣ ጌርካ ትሰርሓ ማለት እዩ ሕጂ ንኩለን ከምዚኣ ገይረ ጥምጥም ከብለን እየ ማለት እዩ ብድሕሪኡ ምስ ጠምጠምክወን ከርእየክን እየ ማለት እዩ ኩለን ከምዚኣ ጌርና ምስ ጠምጠምናየን እኳ ብዙሕ በቃ ስራሕ ዝተርፍ ኣይመስልኒ እታ ፈርኖና ከከምቲ ንሕና ረስኒ ጌርና ንውላዓ ማለት እዩ ናተይ ብ180 ገይረ ናይ ላዕልን ናይ ታሕትን ገይረ ኣርሲኒ ኣለኹ ማለት እዩ ፈርኖና ርስንቲ ተኮይንና ቁርብ ነጉድላ እንተዘየለኻ ብ180 ጌርና ክንጥቀም ንኽእል ኢና ማለት እዩ ዳሕራይ ብሙሉአንተን ደዳለኽዎን ክጥምጥመን ዝፀንሕኩ ማለት እዩ ኣፍታ ንጥቀመላ ናይ ፈርኖ ሸሓኒ ኣብኣ ከምዚኣ ጌርና ብሙሉአን ሰርዐን ማለት እዩ ትሪኦ ኣለኽን ኣጋጣሚ ከዓ ንበቃታ መስርሒተይሲ ማዕረናታ ኮይና ቁሩብ እንድሕን ግጅፍ ንእሽ ድበለላትክን ግን ጫፉ ቁሩብ ክትቆርፆ ትኽእላ ኢኽን መቐዝ ጌርክን ቁሩብ ተብሎምሽ ማዕረናቱ ይኾነልክን ማለት እዩ ዳሕራይ ኣብ ዘለኒ ቺዝ ወይ ድማ ኡስት ንዕኡ ከምዚ ገይረ ብናይ ሪቫን መፋሕፍሒ ገይረ ዓቕመይ ይኣኽለኒ እዩ ዝበልክዎ ገይረ ክፍሕፍሖ እየ ኣጋጣሚ ስለሱ ዝነበረን እምበር ጃሃዝ ኣሎ ኣምዳ ድኳን ማለተይ ምፍሕፋሕ ደልዮ ጃሃዝ ስለ ዘሎ እንዳ ድኳን ካብኡ ክትጥቀማ ትኽእላ ኢኽን ኣነ ኣጋጣሚ ገዛይ ስለሱ ፀንሐኒ ብድሕሪኡ እታ ብጫ እንቋቑሖ ንዓኣ ቁርብተይ ፀባ ሕውስ ኣቢለ ከምዚኣ ገይረ ብልዕሊኡ ክለኽ እየ ማለት እዩ ፅቡቅ ሕብሪ ማኣንታን ክህበና ቅይሕ ዝበለ ወይ ፅቡቅ ከምዚ ጎልድ ሕብሪ ይህበና ማለት እዩ ዳሕራይ እቲ ደዳለናዮ ቺዝ ከዓ ብላዕሊ ከምዚኣ ጌርና ንኩለን ነባፅሐለን ማለት እዩ ፅቡቅ ገይረ ብላዕሊኡ ክንስንሶለ እየ ከከምቲ ዓቐንክን ቁሩብ ተደሊኸን ትገብራ ተዘየለኻ ብዙሕ ትፈትዋ ትኾንክን ትገብራሉ ማለት እዩ ዳሕራይ ዝኾነ ነገር ብላዕሊ ኣይኮኖን እየ ማለት እዩ ከምዚኣ ገይረ ንሓደ 10 ደቂቕ ወይ 7 ደቂቕ ከዓኒ ናይ ላዕልን ናይ ታሕትን ብ180 ገይረ ከብስላ እየ ማለት እዩ ትሪኦ ኣለኽን ብድሕሪ 10 ደቂቕ ክፅብቕ መዓት በቃ ኮይኑ ሕብሩን ገለ መሊኡን ክነግረክን ኣይክእልኒ ዋላ ጨንኡ ኩሉ መቐረቱ ከዓ ኣብቲ መእተዊ ሪኢኹኖ ኢኽን ድምፁ በቃ ድምፁ ብፍላይ ከምዚ ካራ ገይረ ገለ ከብሎ ከለኹ በቃ ደስ ክብለካ መዓት እዩ ምስቲ ሳላጣ ገለ መለ ምሻሎ ዋላ ክትሪኦ ብጣዕሚ በቃ ደዕግብ መግቢ እዩ ማለት እዩ ከምዚኣ ትሪኣ ዘለኻን ገይረ ፅቡቅ ገይረ ስራሕ ኣቢለ ሽርዕር ኣቢለ ማለት እዩ እቲ ሶስ ኣብቲ ጎኑ ደሎኻ ከምቲ ኩሉ ግዜ ዝጥቀሞ ናይ ፃዕዳ ሽጉርቲ እዩ ርግኦ ለሚን ገይረ ማይኖዝ ገይረ ብላንዳ ገይረዮ ማለት እዩ ብድሕሪ በቃ ጥዑም ሶስ እዩ ዝኾነልና ኣብዚ ሕጂ ትሪኦ ኣለኽን በቃ እንታይ ምክለክኒ እቲ ድምፂ ከማን ከስምዐክን ኢለ ኣጋጣሚ እንታይ ድበሃል ኮይነኒ ብድሕሪኡ ከምዚኣ ጌርና እንተደሊና ሶስ ጌርና ንበልዖ ማለት እዩ ተዘየለኻኒ ኣብኡ ከሎ ዝኾነ ዓይነት ጌርና ክንምገቦ ንኽእል ኢና ማለት እዩ መቐረታን ገሊኣን ክነግረክን ኣይክእልኒ በቃ ፈተና ኢኽን ጣዕማኣ ብጣዕሚ እንድሕን ፈቲኽናኻ ከምቲ ልሙድ ኣብ ኮመንት ፀሓፋለይ ኢኽን ማለት እዩ ትሪኦ ኣለኹ በቃ ከህርፈካ መዓት ልክዕ ናይ ሬስቶራንት ይመስል ኣብዚ ሕጂ ተራሚሶ ክሰርሐ ማለት እዩ ንተራሚሶ መስርሒ ዘድሊ ና ነገር ከዓ ካፈ ኣጋጣሚ ግን ኣነ ተጠቀምኩን ብዙሕ ብናይ ካፈ ስለ ዘይፈቱ ማለት እዩ ኣብዚ ፀባ ተጠቂሙ ኣለኹ እቲ ፀባ ዝሕል እዩ ብድሕሪኡ ቫኒልያ ተጠቂሙ ኣለኹ ኣብቲ ውሽጢ ፀባ ንኽልኡ ብሓንሳእ ይሕቢረ ከዓኒ ከምዚ ገይረ ሌዲ ፊንገር ኣለኒ ሓንቲ ጎማ ንዓኣ ኣብኣ እንዳኣለኽኩ ንኩለን ከምዚኣ ገይረ ክሰርዐን እየ ማለት እዩ ከምቲ ትሪኦ ዘለኽን ኣብቲ ላዕሊ ሕጂ ኣጋጣሚ ስለ ዝተቆረፀትኒ እታ ቪድዮ
ኣብ ላዕሊ ኣሚጠልክን ማለት እዩ ዳብል ክሬም ተጠቂመ ኣለኹ ሽኮር ከዓ ከከምቲ ትደልዮ ዓቐን ማለት እዩ ፊላደልፊያ ከዓኒ ተጠቂመ ኣለኹ ሃፒ ካው ወይ ድማ ላቫሽ ክሬም ንዕን ተጠቂመ ኣለኹ ማለት እዩ ብሓንሳእ ንዕን ሽዑ ክሬም ስጋዕ ድኸውን ክንሃርሞ ኢና ብድሕሪኡ ከምዚኣ ጌርና ምስ ሰርዕናየን ሓንቲ ስቴም ማለት እዩ ሰጥ ኣቢልና ዳሕራይ ብናይ ዝኾነ ዓይነት ሰጥ መበል ተለክን ፅቡቅ ባላንስ ጌርና ሰጥ ነብሎ ብድሕሪኡ እታ ካልአይቲ ፓርትኻ ልክዕ ከምኣ ጌርና ንሰርዓ ማለት እዩ ከም ትሪእዎ ዘለኽን ፅቡቅ ገይረ ፍታ ፀባ እንዳኣለኩ ክሰርዐኒ ብካፈ ገለ ጥዑም እዩ ኣጋጣሚ ግን መቐረት ናይ ቡን ዘለዎ ብዙሕ ስለ ዘይፈቱ ቡን ክሰትየ ጥራይ ደስ ትብለኒ ብድሕሪኡ ከምዚኣ ገይረ እንዳኣለኩ ንኩለን ክሰርዐኒ እታ ካልአይቲ ፓርቲ ከዓኒ ዳሕራይ ከዓ ኣብ ልዕሊኡ እታ ክሬም ክገብረላ እየ ማለት እዩ እዛ ናተይ ንእስቲ በለት እያ ንእስቲ በለት ፅፍፍቲ ክሰርሕ ስለ ዝደለኹ እየ ማለት እዩ እንተደሊኸን ፋሚሊ ትኾንክን ከዓ ዕብይ ዝበለ ጌርክን ክሰርሕኦ ትኽእላ ኢኽን ማለት እዩ ከምዚኣ ገይረ እታ ካልአይቲ ፓርቲ ከዓኒ ክሬም ኣብ ልዕሊኣ ገይረ ንኩላ ከባፅሐላ እየ ብድሕሪኡ ፅቡቅ ገይረ ከምዚ ገይረ ኣልምፅ ከብሎ እየ ማለት እዩ ስፓሽለ ዘለክን ፅቡቅ ተዘየለካ ብዝኾነ ኣብ ገዛኻ ናብ ክሽነ ዝርከብ መልመፂ ጌርክን ከምዚኣ ጌርክን ፅብቕቲ ጌርክን ተልምፃ ትሪኦ ኣለኽን ደስ ክብለካ ማለት እዩ ብፍላይ ምስ ለመፅኻ በቃ ደስ ዝብለካ ዋላ በኸላ ብልዓያ ትመፀካ ዳሕራይ ከምዚኣ ገይረ ንኩለን ኣነ ከላማምፀን እየ ዳሕራይ ናብቲ ትቕፅል ከርእየክን እየ ማለት እዩ ከምዚኣ ገይረ ፅብቕቲ ገይረ ምስ ኣልመፅክዋ ዳሕራይቲ ጎኑ ጎኑ ቁርብ ድርዝዝ ከብሎ እየ ማለት እዩ ፅቡቅ ማንታን ክኾነለይ እታ ጎና ቁርብ ድርዝዝ ከብላ እየ ንኩሉ እየ ክሬም ፀያይቀየ ነይረ ብድሕሪኡ ኣብኡ ከለኽን እንተደሊኸን ዝኾነ ዓይነት ክንስንሳሎ ትኽእላ ኢኽን እንተዘየለካ ከምዚ ናተይ ፎርማ ብላዕሊ ቁሩብ ከምዚኣ ጌርክን ትገብራላ ማለት እዩ ኣነ ሕጂ ፎርማ ብላዕሊ ክገብረለ እዩ ማለት እዩ ቁርብ ክሬም ከዓ ስለተረይፉኒ ነበረ ኣብኡ ከለኹ ካብቲ ክሬም ታሽሙ ዝገብሮ ኢለ ብላዕሊ ፎርማ ገይረሉ ኣለኹ ከምዛ ናይ ቶርታ ኣሸላልማ ገይረ ሸሊመ እያ ዳሕራይ ኣብዚ ወላ ሓንቲ ቡን ገለ ኣይተጠቀምኩን ግን ኣብኣ ከላ ፃዕዳ ክትከውን ስለ ዘይደለኽዋ ናይ ዓዳ ተራሚሱ ክትመስል ስለ ዝደለኽዋ ከምዚኣ ገይረ ካካው ብላዕሊ ቁርብ ንስንስ ከብለላ እየ ብድሕሪኡ ከምዚኣ ገይረ ድርዝርዝ ኣቢለ ከዓኒ ንክልተ ሰዓት 3 ሰዓት ኣብ ተላጃ ከፅንሖ እየ ማለት እዩ ብድሕሪ 2 ሰዓት ድዩ 3 ሰዓት ካውፂና ከምቲ ሰዓታት ክንበልዖ ዝደለና ኣትሊስት ግን 2 ሰዓት ክፀንሕ ክኽእል ኣለዎ ፅቡቅ ማእንታን ክኾነና ማለት እዩ ብድሕሪ 2 ሰዓት ከምዚኣ ገይረ ኣውፅእ ከብላ እየ ትሪኢ ኣለኽን በቃ ክትፅብቕ ማዕትያ ኮይና እንታይ እሞ ቁርብካ ዕብያ ኢሉ ዝጥዕስ ኢለ በቃ ኣልሚህም ብጣዕሚ ክትፅብቕ ማዕትያ መቐረታ ሕብራ ዋላ እቲ ዲዛይና ከማን ደስ ክብለካ ማዓት እዩ ትሪኦ ኣለኽን ብፍላይ ከምዚ ኣብ ጥርሙዝ መሳሊ ዝኾነ ነገር ተሰሪሕናዮ ኩሉ እቲ ዝሰራሕናዮ ስለ ዝረኣይ ኣይሕባእን እዩ ብጣዕሚ ፅቡቅ እዩ ዝኸውን በቃ ትሪኦ ከለካ ከም ዝሰራሕካዮ ይርድአካ ብድሕሪኡ ብድሕሪ 2 ሰዓት ፈርኣንያ ገይረናተይ እኳ ምስ ወፅኽዋ ነዚኣ ትመስል ማለት እዩ ኣብዚ ሕጂ ቀሪበ ክንጥዕማ ኢና ብሓንሳብ ኮይና በቃ ኣብዚኣ ብያቲ ገይረካ ቁርብ ዲዛይን ገይረ ማለት እዩ ማንካ ገይረ ካካው ቁርብ ንስንስ ኣቢለ ኣሎ ከምዚኣ ገይረ ቀርብርብ ኣቢለ ሽዑ ራያ በቃ ደስ ክትብለክን ምሽ መዓት መቐረታ ሙኻ ክጥዕም ማዓትያ እንሻላ ፈቲንክንኣ ዝኾነ ይኽን ተዘየለኸን ንሕንዲ ፈተንክንኣኻ ፈትና ይኽን ኣብ ኮመንትኻ ፀሓፋለይ ምናልባት በዚ ብናይ ፀባ ንድሕንዲ ደይፈተንክና እምበር ነዚኣ ደይፈተና ሰብ ኣሎ ኢለ ሰብ ኣይግምትን እንዴ ብናይ ካፈ ብናይ ፀባ ከዓ በቃ ኣዝያ ጥዕምቲ ማለት እዩ እንሻላ ቪድዮ ናይ ሎም መዓንቲ ክትፈትዎ ኮይናታት ኣሕዋተይ ኣብ ቀፃሊ ቪድዮ ክሳብ ንራኸብ ባይ ባይ ድሓን ቀኒ